ሰላም ፍትዋት ተኸታተልቲ ሲኒማና ንነዊሕ እዋን ካብ ዩቲዩብ ከም ዝጠፋእኹ ዝፍለጥ ኮይኑ ካብ ሕጂ ግና ከምቲ ናይ ኩሉ ግዜ ብሉፃት ዝበሃሉ ፊልምታት ናባኹም ከብል እየ ሰናይ ጻኒሕት ኣሺሞሪ ኡካ ብገዛእ ርእሳ ዘይተኣማመን ናብ ሰብ ዘይተቐርብ ሓፋር ተምሃሪት እያ ሻምናይ ወዲኣ ኣበየናይ ሃይስኩል ትምሃር ከም ዘለዋ ሓሰበትን ኮላ ድማ ሬሚ ምስ ትበሃል ኩሉ ግዜ ተሳቂያ መምሃርታ ጎፍ ንጎፍ ትራኸብ ሬሚ ከም ኣመላ እናስሓቐት ሕማቓትን ድኹማትን ተምሃሮ ናብ ዘለውዎ ቤት ትምህርቲ ክትኣቱ ምምራፃ ተዛሪባ ትቕይዐላ ኡካ ርእሳ ደፊኣ ፀርፋ ትሰምዕ ብዙሕን ከይፀንሐት ግና ሚዩራካይ ዝበሃል ፃዕዳ ፀጉሩ ኩሉ ግዜ ለሚን ሶዳ ዝሕዝ ወዲ ትምስቲ ሓዊሱ ናብ ኡካ ብምምፃእ ናብቲ ንሱ ዝመረፁ ሃይስኩል ንክትኣቱ ይመኽራ ዘረብኡ ምስ ሰምዐት ኡካ ተሰሚዕዋ ዘይፈልጥ ደስ ዝብል ተስፋ ይስምዓ ካብታ ሰዓት ጀሚሩ ድማ ንሓዋሩ ታሪኻ ይቕየር ድሕሪ መዓልትታት ኡካ ናብቲ ካይ ዝሓበራ ቤት ትምህርቲ ኣትያ ትምህርታት ትጅምር ኣብ ፈላሚት መዓልታ ድማ ዝሓሸ መዓልቲ ከም ዝፅበያ ተስፋ ብምግባር ገጻ ኣብሪሃ ብብሽክለታ ናብቲ ቤት ትምህርቲ ትኸይድ ካይ ናብቲ ቀጽሪ ቤት ትምህርቲ ምስ ኣተወ ኣቓልቦ ኩለን ኣዋልድ ናብኡ ይኸውን ተፈታውነቱ ኣብ መንጎ ወዳት ተምሃሮ ቅንዕ ምፍጣሩ ግን ኣይገደፈን ሓደ ወዳት ተምሃሮ ክቕይዕሉ ምስ ፈተኑ ድማ ናብ ገጾም ማይ ብምድፋእ ይምልሰሎም ኮይኑ ግና ከም ኣጋጣሚ ኡካ ብጥቓኦም ክትሓልፍ እንኪ ሓሰቦ ንዓውን ማይ የጠልቅያ ካይ ማይ ደፊኡ ካብ ምጥልቃዩን ላዕሊ ኡካ ምኽሪ ተቐቢላ ናብ ዝበላ ቤት ትምህርቲ ምእታዋ የገርሞ ድሓረ ኡካ ናብ ክፍሊ ምስ ኣተወት ምስ ሓደሽቲ ተምሃሮ ክትላለ ትፍትን እታ ሬሚ ትበሃል ተሳቂያ ተምሃሪት ግና ናብቲ ቤት ትምህርቲ ምእታዋ ምስ ፈለጠት ናይ ምዝራብ ድሌታ ሃንደበት ይጠፍእ ሓደ መዓልቲ ኡካ ምስ ሬሚ ምስ ተራኸባ ሬሚ ንኡካ ብዘይ ምዝራባ እምኒላና ፀረፈታ ክትሕርቃ ትፍትን በዝን ከየኸለት ድማ ኣቑሑት ሓዲጋ ናብ መቐመጢ ጉሓፍ ደርቤቶም ኡካ ርእሳ ደፊኣ እናኸደትን ኮላ ካይ ተሕልፎ ዘላ ፈታን ናብራሪኡ ጭንቃኽ ንኽተካፍሉ ይሓታ ካብኡ ንዝብድልዋ ትቃለሰሉ እንተዘይኮይኑ ድማ ካብ ካልእ ሰብ ሓገዛ ትሓተሉ ድፍረት ከም ዘልያ መኸራ ኡካ ኢዳ ጨቢጣ ስምዒታ ንምቁፅጻር እናተቃለሰት ብስቕታ ትሰምዖ ኮይኑ ግና ጾር ካልኦት ሰባት ክትኮን ስለ ዘይትደሊ ሕጂውን ከም እምኒ ስቕታ ትመርፅ ንጽባሒት ኡካ ደጊማ ኣብ ሓደ ፀግዕቲ ቤት ትምህርቲ ምስ ሬሚ ጎፍ ንጎፍ ትራኸብ ሬሚ መግቢ ንኽትገዝኣላ ትእዝዛ ኡካ ግን ሕጂውን ስቕን ምባል ትመርፅ ሬሚ ትእዛዛ ብዘይ ምቕባላ ሓሪቓ ደፊኣ ናብ ባይታ ተውድቓ እቲ ጎንፂ ቀልበብቲ ከባቢ ዝነበሩ ተምሃሮ ስሒቡ ንካይ ሓዊሱ ተምሃሮ ንኽርእይዎን ይገብር ካይ ስቓይ ኡካ ሪኡ ኣብ ጎና ንምዃን ብምውሳን ዝከኣሎ ከም ዝሕግዛ ቃል ይኣትወላ ኡካ እውን ኣብ መጨረሽታ ዕንግስታ ተፀንቂቑ ናነበዐት ንካይ ንክሕግዛ ትሓቶ ካይ ፀጉራ ናሓዘ ብምፅንናዕ ንሬምን ጉጅላኣን ጠጠው ንኸብላ ይዛረበን እቲ ተፈራሐ ድምፁ ንሬምን መሓዙታን ርእሰን ደፊአን ንክኸዳ ይገብረን ካብዛ ሰዓት ጀሚራ ኡካ ሰላማዊ ናብራ ምጥዕዓም ትጅምር ብተወሳኺ ብመገዲ ካይ ኣቢላ ለታይ ሓጎስ ከምኡውን ኣብርሃለይ ምስ ዝበሃሉ ተምሃሮ ትላለ ሓደ መዓልቲ ድማ ኡካ ምስ ሓደሽቲ መሓዙታ እናተፃወተትን ኮላ ካይ ኣብ ጣውላ ድቃስ ይወስዶ ካብኡቶም መሓዙታ ስለምንታይ ነዚ ቤት ትምህርቲ ከም ዝመረፀቶ ይሓትዋ ንሳ ድማ ኣብ መባእታዊ ቤት ትምህርቲ ተምሃሮ ይሳቂዋ ከም ዝነበሩን መሓዙት ከም ዘይነበራን ገሊፃ ንባዕላ ንምክልኻልን ንሰባት ጾርን ዘይምዃንን ንኹሉ ብስቕታ ተሓልፎ ከም ዝነበረት ክትገልጸሎም ትጅመር ኣብዚ ሰዓት ሓደ ሰብ ኣብዚ ሃይስኩል ሓድሽ ህይወት ንኽትጅምር ተስፋ ከም ዝሃባ ትዛረቦም ይኹን እምበር ኡካ ካይ ዝደቀሰ መሲሉ ኩሉ ዘረባ ኣይሰምዖ ከም ዘሎ ይፈለጠትን ሓደ መዓልቲ እውን መምህር ወንበር ተምሃሮ ምስ ቀያየሮ ኡካን ካይን ኣብ ቅድሚት ብሓደ ኮፍ ንኽብሉ ይግደዱ ካብዚ መዓልቲ ጀሚሩ ድማ ካይ ብልሓት ኡካ ሪኡ ሓደ ሓሳብ ይመጻሉ እሞ ኣብ ክፍሊ ውፅኢቱ ከመሓይሽ ዝደሊ ሰብ እንድሕር ደኣ ሃልዩ ምስ ኡካ ኮፍ ክብል ከም ዝኽእል ብዓውታ ይዛረብ መምሃርቶም ዘረብዎ ኣሚኖም ምስ ኡካ ንምቅርራብን መሓዙት ንምዃንን ክሓትዋ ይጅምሩ ኣብዚ ሰዓት ኡካ ኣብ ህይወታ ንፈለማ ግዘ ወሳኒት ሰብ ከም ዝኾነት ይስምዓ ሓጎስ እውን ካይ ንኡካ ዘለዎ ስምዒት ሪኡ ምስ ፍቕሪ ከም ዝሓዞ ይጠርጥር ኮይኑ ግና ካይ ተጋጊኻ ኢሉ ይምልሰሉ ካይ ድሕሪ ፍሽኽታ ኣብ ዝሓበኦ ከቢድ ናብራ ከም ዘለዎ ኣዕርኽቱ ከይተረፉ ይፈልጡን ሓደ መዓልቲ ድማ ካይ
ንኡካን መሓዙቱን ብሓደ ንኸጽንዑ ኣብ ሓደ ሬስቶራንት ይቖጽሮም። እዋን ፈተና ይቐርብ ስለ ዝነበረ እቶም ተምሃሮ ኡካ ንኽተርድኦም ይኸብዋ። ኣብ ማእኸል መጽናዕቲ ድማ ሓንቲ ስላስ ትበሃል ናይ ቀደም ተምሃሪትን ኣፍቃሪትን ካይ ምስ ክልተ መሓዙታ ምስ መጸት መጽናዕቶም ጠጠው የብሉ። ስላስን ካይን ዋላ እኳ ተተፈላለዩ እስካዕ ሕጂ ግና ከም መሓዙት ይቀራርቡ እዮም። ሰላምታ እናተለዋወጡ ሓንቲ መሓዛ ስላስ ንኡካ ምስ ካይ ኮፍ ክትብል ዘይግባእ ሰብ ከም ዝኾነት ምስ ጸረፈታ ግና ኣብ መንጎኦም ወጥሪ ይነግስ። ስላስ ብሕርቃና ባዕርኽታ ማይ ደፊኣ ምስ ኣባረረተን ንኡካ ይቕረታ ትሓታ። ንጽባሒቱ ድማ ቤት ትምህርቲ መሓዙታ ንስላስ ከቢበን ትማል ንዝገበረቶ ነገር ይቕረታ ንኽትሓተን ይእዝዛኣ። ሓንቲ ካብኣተን ክጸፍዓ ክትብል ግና ኡካ ሃንደበት ብምምጻእ ኣብ ጎኒ ስላስ ጠጠው ትብል። ብዙሕን ከይጸንሐ ድማ ካይ መጺኡ ይሕወሰን። ሰለስቲኦም ብሓደ ምስ ኮኑ እተን መሓዙት ስላስ ንምኻድ ይግደዳ። ብድሕሪኡ ኡካ ኣብ መንጎ ካይን ስላስን ዘሎ ምቅርራብ ብምርኣይ ካይ እስካዕ ሕጂ ንስላስ ከም ዝግደሰላ ሓሲባ ቅን ይስምዓ። ኡካ ዋላ እኳ ስለምንታይ ከም ዝተፈላለዩ ተዘይፈለጠት ንባዕላ ምስ ጽባቐ ስላስና ነጻጸረት ኣዝያ ትሓርቕ። ንጽባሒቱ ምስ ስላስን ለታይ እናዓለለት ኡካ ስላስን ካይን ብዛዕባ ዘሕለፍዎ ህይወት ትፈልጥ። ቅድሚ ተምሃሮ ሃይስኩል ምዃኖም ኣዕርኽታ ንስላስ ብተደጋጋሚ የሳቂኣ ነበራ። ኣብቲ ግዜ ካይ ኣብ ጎና ብምዃን ይከላኸለላ። ስላስ ድማ ሓጋዚ ስለ ዝኾና ንካይ እናፈተወቶ ትመጽእ። ኮይኑ ግና እናጸንሐ ንዘንተ ዕለታዊ ክትምርኮስ ከም ዘይትኽእልና ተረዳ ኣይመጽእ። በዚ ምኽንያት ድማ ይፈላለዩ። ካብኡ ስላስ እዚ ምስ በለት ሕጂ ኣብ መንጎኣን ኣብ መንጎ ካይን ዝፍጠር ዘሎ ርክብ እውን ካብዚ ከም ዘይፍለ ንኡካ ትገልጸላ። ድሕሪ ዝኡካ ምኽንያት ከይተዛረበት ንባዕላ ካብ ካይ ምርሓቕ ትጅምር። ካይ ሃንደበታዊ ለውጥታት ኡካ ምስ ረኣየ ተስፋ ብዘይ ምቑራጽ ክቐረባ ብዙሕ ይፍትን። ሓደ መዓልቲ ድማ ኣብ ሓደ ፌስቲቫል ካይ በይና ምስ ረኸባ ኣብ መንጎኦም ዝነበረ ስቕታ ይስበር። ኡካ ግን ሕጂ እውን ተኾነ ምኽንያታታ ካብ ምዝራብ ትቁጠብ። ካይ ግን ሕጂ እውን ተስፋ ከይቆረጸ ኢዳ ሒዙ ዓይንታ እናጠመተ ዋላ እኳ ንኽትቀርባ ዘይትዕድም ረዛን ሰብ እንተኾነት ከም ክባር እምኒ ግና ከም ተንጸባርቕ ይገልጸላ። እዚ ዘረባ ንኡካ የብክያ፣ ንሱ ድማ ደጊሙ የጸናንዓ። ኣብዚ ግዜ ኡካ ኣብ መዓሙቕ ፍቕሩ ኣትያ ከም ዝጣነየት ይግለጸላ። ድሕሪ መዓልትታት ኡካ ብዛዕባ ሕቡእ ህይወት ካይ ክትፈልጥ ትጅምር። ንበይኑ ስለ ዝቕመጥ ምሸት ኣብ ባር ከም ዝሰርሕ ትፈልጥ። ድሕሪ ተወሰኑ መዓልትታት ድማ ካይ ኣብ ስራሕ እናሓደረ ናብ ቤት ትምህርቲ ምምጻእ እናደኸሞ ከውክር ይጅምር። ከይመጸ መዓልትታት ምስ ሓለፎ ድማ ኡካ ብትብዓት ናብ ገዝኡ ትኸይድ። ብሕማም ደኺሙ ምስ ጸንሐ ድማ ምግቢ ሰሪሓ ተቕርበሉ። ኣብዚ ግዜ ወለዱ ምስኡ ከም ዘይቕመጡ ሪኣ ብዛዕባኡ ምስ ሓተተቶ ካይ ድማ ወለዶ ብደገ ከም ዝቕመጡ ይምልሰላ። ድሕሪ መዓልትታት ካይ ሓዊ ናብ ቤት ትምህርቲ ይምለስ። ተፈታውነቱ ግና ሕጂ እውን ተኾነ ኣቓልቦ ኣዋልድ ምስ ሓዊ ይገደፎን። በዚ ምኽንያት ኡካ ኣዝያ ትሻቐል። ዓርኮ ብርሃለይ ድማ ዝብመርኣይ ተፈታውነቱ ምስ ኡካ ዘለዎ ርክብ ንኸይጎድኦ ክጥንቀቕ ከም ዘለዎ ይመኽሮ። ካይ ድማ ነዚ ንምፍታሕ ኩሉ ግዜ ኣብ ጎና ከም ዝኾንን ኣብ ዝኸደት ተኸደት ንዓዓ ከይረኸበ ከም ዘየዓርፍን ኣብ ጥራዛ ጽሒፉ ይገድፈላ። ኮይኑ ግና ኡካ ብሕፍረት ሙሉእ ንሙሉእ ፍቕሪ ይተቐበለቶን። ይኹን እምበር መሓዛ ኣለታይ ምስ ኣደፋፈረታ ኣብ መጨረሽታ ኡካ ትብዓት ኣኻኺባ ስምዒታ ክትገልጸሉ ትኸይድ። ካይ ድማ ዘረባኣ ምስ ሰምዐ ከንፈራ ይስዕማ። ካብዚ ግዜ ጀሚሩ ኣብ ቤት ትምህርቲ ብግልፂ ከም ፍቑራት ኢድን ንኢድ ተተሓሒዞም ክኸዱ ይጅምሩ። ሓደ ተምሃሮ ኡካ ንካይ ትግባእ ጓል ከም ዘይኮነት ብምግላጽ ብሓደ ከም ዘይቕጽሉ ተወራረዱ። ካይ ግና ኣብ ጎና ብምዃን ንግምቶም የምክኖ። ፍቕሮም ናጸንዐ ምስ ከደ ኡካን ካይን ብሓደ ናጽንዑን ናብ ጽምዋ ቦታታት ናኸዱን ብዙሕ ግዜ ምሕላፍ ይጅምሩ። ኮይኑ ግና ሓደ መዓልቲ ኡካ ብዛዕባ ስድርኡ ንኽዛረባ ምስ ሓተተቶ ርክቦም ሓድሽ ምዕራፍ ጀመረ። ካይ ብሓደ ገዘ ገጹ ተቐያይሩ ምስኣ ምዝራብ ይገድፎ። ይኹን እምበር ድሕሪ ግዜ እቲ ሕቶ ካብ ኡካ ሓሊፉ ካብ ኣዕርኽቱ እውን ምምጻእ ይጅምር። ብድሕሪ ሓደ መዓልቲ ኣብ ረሃለይ ንኡካ ካይ ኣብ ትርፊ ግዚኡ ምሸት ኣብ ሓደ ባር ከም ዝሰርሕ ይዛረባ። ኡካ ነዚ ዘረባ ካብ ካይ ሰሚዓቶ ስለ ዘይትፈልጥ ናግረመላ ባዕላ ንምርግጋጽ ናብቲ ዝበላ ባር ትኸይድ። ካብኡ ካይ ንውሽጢ ክትኣቱ ምስ ረኣያ
ብጉያ ሒዝዋ ይወፅእ። ናብ ደገ ምስ ወፁ ኡካ ኣብ ባር ምስራሕ ዘሕፍር ተግባር ከም ዘይኮነ ብምግላጽ ስለምንታይ ምሽጥር ከም ዝገበሮ ተሓቶ። ካይ ግን ባር ንዓዓ ክዛረባ ዘይግባእ ለይታዊ ህይወት ከም ዘለዎ ብምግላጽ ንሓሳብ ኣይቃወሞ። ንሳ እውን ከም መጠን ኣፍቃሪቱ እንታይ ከም ዝሰርሕ ናይ ምፍላጥ መሰል ከም ዘለዋ ትምልሰሉ። ካይ ግና ዘረባኣ ኣብ ህይወቱ ኢድ ምእታው መሲሉ ስለ ዝተሰምዖ ከይመለሰላ ይኸይድ። ድሕሪ መዓልትታት ኣብ ድሮ በዓል ልደት ካይ ናብ ስራሕ ምስ ከደ ኡካ ድማ ምስ መሓዙታ ልደት ክተጸምብል ትጅምር። ሽዑ ምሸት ካይ ኡካ ትዘናጋዕ ከም ዘላ ኣብ ማሕበራዊ ሚድያ ይርኢ። እዚ እናረኣየ ኣብ ህይወቱ እስካዕ ክንደየናይ ወሳኒት ሰብ ከም ዝነበረት ይግለጸሉ። በዚ ምኽንያት ግዜ እንተየጥፍአ ካብቲ ስራሕ ወፂኡ ናብ ኣምጋይ ይጅምር። ኮይኑ ግን ኣብኡ እንተበጽሐ ኡካ ኸይዳ ዓርኽቱ ጥራይ ይጸንሕዎ። ካይ ብዛዕባ ውልቃዊ ህይወቱ ንዓመታት ከም ዝሓበኦም ገሊጹ ንኹሎም ኣዕርኽቱ ይቕረት ኣይሓቶም። ንሶም ድማ ይቕረታኡ ተቐቢሎም ንዕዑ ዘለዎም ድጋፍ የርእይዎ። ቀጺሎም ድማ ኡካ ናብቲ ክልቲኦም ንፈለማ ግዜ ዝተላለዩሉ ቦታ ከም ዝኸደት ይገልጽሉ። ካይ ድማ ግዜ ተየጥፍአ ብሽክለታ ሒዙ ናብኣ መገዲ ይጅምር። ኣብ መጨረሽታ ድማ ካይን ኡካን ገጽ ንገጽ ይራኸቡ። ካብኡ እቲ ሓደ መዓልቲ ጽሒፋትሉ ዝነበረት ሕቶ ክምልሰላ ጀመረ። ናነውዐ ድማ ኣዲኡ ወዲ 3 ዓመት ከሎ ብሞት ከም ዝተፈለየቶ፣ ኣቡኡ ድማ ቆልዓን ከሎ ገዲፍዎ ከም ዝኸደ ይገልጸላ። ካብዚ መዓልቲ ጀሚሩ ድማ ዝፈትዎም ሰባት ገዲፍዎምዎ ከይኸዱ ብዝብል ንበይኑ ምንባር ከም ዝመረጸን ኣብ ህይወቱ ዋላ ሓደ ሰብ ኣትዩ ከም ዘይፈልጥን ይዛረባ። ኡካ እዚ ምስ ሰምዐት ዝተፈጠረ ተተፈጥረ ኣብ ጎኒ ከም ትኾን ትምልሰሉ። ፊልምና እውን በዚ መልክዑ ከንፈር ንከንፈር ተጣቢቖም ናርኣየትና ትፍጸም። ነዛ ፊልም ፈቲኹማ ክትኾን ተስፋ ይገብር። ተፈቲኹማ ላይክ ምጋር ከይትርስዑ። ከምዚኣ ዝኣመሰለት ብልጽቲ ፊልም ስትለድዩ ድማ ካብ ዘንክልተ ንሓደን ይጠውቑ።